ልደት ኢየሱስ ክርስቶስ ከምዚዩ አዲዩ ማርያም ዮሴፍ ተሓጽያ ከላ ከይተራኸቡ በመንፈስ ቅዱስ ጠኒሳ ተረኸበት ዮሴፍ ሕጽያ ጻድቕ ሰብኣይ ነበረ እሞ ብሕቡእ ክሓድጋ ሓሰበ እምበር ክገልጻ ይፈተወን ንሱ እዚ ክሓስብ ከሎ እነሆ መልአኽ እግዚአብሔር ብሕልሚ ተራእዮ ከምዚሉ ዮሴፍ ወዲ ዳዊት እቲ ሕጽይትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ ንምውሳዳ ኣይትፍራህ ወዲ ክትወልድ እያ ንሱ ኸኣ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ ኢየሱስ ክትሰምዮ ኢኻ እዚ ኩሉ እቲ እግዚአብሔር ብነቢይ ተዛርቦ ክፍጸም ኮነ ከምዚ ዝብል እነሆ ድንግል ክትጠንስ ወዱን ክትወልድ እያ ስሙ ኸኣ አማኑኤል ክብልዎ እዮም ትርጉሙ ኣምላኽ ምሳና እዩ ዮሴፍ ካብ ድቃሱ ተንስኡ መልአኽ እግዚአብሔር ከም ዝኣዘዞ ገበረ ንማርያም ሕጽይቱ ወሰዳ بخر ودا كساعة تولد كا أي فلتان سمو دما يسوس سميو